በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ክርስቶስ ተንሥአ እሙታን አሰሮ ለሰይጣን ሰላም ኮነ። ናይ ክርስቶስ ክርስቲያን ናይ ውሉዳን ናይ መንፈስ ቅዱስ መንፈሳን ዝተዋልኩም ናይ እግዚአብሔር ቤተሰብ ናይ እግዚአብሔር ደቂ ከመይ ሓዲርካትኩም ከመይ ርፊድካትኩም አሜን። እግዚአብሔር አምላክና ስሙ በአና በኃጢአተኛታት አንደበት ተኸበረ ተመስገን ይሁን። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ናይ ደብረ ሰማያት ቅዱስ ቂርቆስ ቤተ ክርስቲያንን ቤት ትምህርት ሰንበት ኣብ ዓይደር ቀዳማይ ብርኪ ቤት ትምህርቲ ዝተገበረ እንቅስቃሴ ሓፂር ሪፖርት ሚያዝያ 30 ወርሒ 8 2013 ዓመተ ምህረት መእተዊ ብፁዕ አቡና አቡነ ኢሳያስ ናይ መቐለ ሀገረ ስብከት ሊቀ ጳጳስ አቡና መላከ ብርሃናት ናይ መቐለ ስራሕ መካየዲ እና ዕዱማት አጋይሽ ናይ ደብረ ሰማያት ቅዱስ ቂርቆስ ቤተ ክርስቲያንን ቤት ትምህርቲ ሰንበትን ዝተፈጠረ ኩናት ካብ መረበቶም ዝተማዛወሉ ወገናትና ኣብ መቐለ ምህላዎም ካብ ዝሰምዓናሉ ግዜ ማለት ጥሪ 5 ወርሒ ዕለት 5 ወርሒ 5 2013 ዓመተ ምህረት ጀሚሩ 5 ሰባት ዘለዎ ኮሚቴ ጣይሹ እንቅስቃሴ ጀመርና እንትንኸውን ኣብ መቐለ ዝርከባ ኣብያተ ትምህርቲ ማለት እውን ቅሳነት ፍርአቤት አዳሐቂ መሰረተ ኢትዮ ቻይና አዲሽም ትህን ካሳቴ ብርሃን ምድረገነት محبه ገሐቢ አረጋውያን ጆሮክ ዝርከብ ዳሓር ድማ ለካቲት 23 አዳሓ መዕረፊ ተማዛበልቲ ዝስዕብ ሓገዛት ዓቕምና ዝፈቀዶ ካብ ዝንታሕቲ ንዝዝሮም ሓገዛት ቤተ ክርስቲያንና ጌራያ ክዳን 25 ጭረት እንጀራ 20 ጎዋዎ 3000 በዝሒ ሓራሳት ን30 ሓራሳት በአቦና አባ አብርሃም ልተሓባበረ ለሕድሕደን ሺህ ቅርሺ 30,000 ቅርሺ ሽሮ 1 ኩንታል 7,000 ብር ጣፍ 1 ኩንታል 5,000 ብር ፊኖ 1 ኩንታል 3,200 ብር በርበረ 35 ኪሎ 5,250 ብር ዘይቲ 25 ሊትሮ 1,500 ብር አስፌዛ 2,350 ንጽህና መሐለዊ ሳሙና ግሪሲሊን ቅብአት ሻምፖ ኦሞ ፈሳስ ሳሙና 4,321 ብር ፀብሒ አዴታት አተሓባቢርና ብምኻድ 7 ጎላ መጎጎ ኤሌክትሪክ 3,750 ብር ማንካ መሕፀቢ መሳተያ ብስኩት ባኮ ለህፃናት ልኾን ከረሜላ ወዘተ 2,891 ብር ل800 ትምህርት ቤት ጠቕላላ 72,891 ብር ወጪ ተገይሩ እዩ። ካብዚ ዝቐፀለ ድማ ቤት ትምህርቲ ዓይደር ንክኽፈት ፃዕሪ ብምግባር ካብ ዕለት 07/06/2013 ዓመተ ምህረት ጀሚሩ በብቐጠኑ ኣብ ሰፈርና ዝነበሩ ናብ ቤት ትምህርቲ ዓይደር ንክኣትዩ ብምግባር ካብዚ ንታሕቲ እንገልፆም ስራሕቲ ቤተ ክርስቲያንናን ቤት ትምህርቲ ሰንበትን ቅዱስ ቂርቆስን ብሓባር ክሰርሕ ክኢሉ እዩ። ናይ ዓይደር ቀዳማይ ብርኪ ቤት ትምህርቲ ሪፖርት ናይ ምግቢ ግልጋሎት መዓልታዊ 300 እንጀራ ን9 መዓልቲ እስካብ ዝቐሪብና ኔና 27,000 እንጀራ ናብ ቅርሽን ትቕየርተሎ ላብ 37,800 አካባቢ ማለት እዩ። ፀብሒ አቅርቦት ብሽሮ 4 ኩንታል ብ7,000 ሒሳብ 28,000 በርበረ 50 ኪሎ 250 ብር 12,500 ንክርስቲያንን ንሙስሊምን ስጋ 5 ብር ዝመፀ ፊኖ ናባኒ ምቕያር ኣብዚ ዘሎ ፊኖ ቤተ ክርስቲያንና ክከፋፈልዎ እዮም እቶም ኮሚቴ ወሲኖም ነይሮም ሃም ቤተ ክርስቲያን ሓላፍነት ወሲድና እቲ ፊኖ ክትማቃቀልዎ የብልኩም ኢልና ዳባኒ ስፖንሰር አተአላላሽና ዳባኒ በመዓልቲ 1 ኩንታል ወሲዱ አብርሃ ዱባይ ዳባኒ 1,500 ባኒ ላውዘ ትምህርት ቤት እዚህ ነቀርብለና ሃም ቅዱስ ጨርቆስ ቤተ ክርስቲያን ማለት እንቋቁሖ 4,000 20,000 ብር ፀባ መዓልታዊ ንሓደ ወርሒ 9 ሊትሮ 2,700 ጠቕላላ ናይ ምግቢ ወፃኢ 45,700 ብር ወፃኢ ተገይሩ ናይ ፅሬት ግልጋሎት ፈሳሲ ሳሙና 216 ሊትሮ 4,752 ብር መኾስተር 21,100 ብር ደረቅ ሳሙና 216 2,400 ብር በአባላት ምግባረ ሰናይ ክፍሊ ናይ ጥኑሳትን ሓራሳትን ክላሳት ፅሬት ምክያድ ናይ ዓበይቲ ሰፀጋ ዕድመ ክዳውንቲ ምሕፃብ ብወጪ ጠቕላላ ወፃኢ 8,252 ብር ወፃኢ ተገይሩ እዩ። ተራድኦ ግልጋሎት ንምልካት ፍርናሽ 19 ፍርናሽ ለዓይደር ቤት ትምህርቲ ይምናይና 22,800 ብር ወፃኢ ተገይሩሉ ዝተፈላለዩ ክዳውንቲ 10 ጭረት ካብ ሕብረተሰብ ኣኪብና ይምናይና
كبرتا 34 كبرتا كحرتسب بموصا أبركتنا هنا جامع 10 شرت جامع كحرتسب بموصا أبركتنا هنا حدش جامع بمجزاء كورس اللي كتاتلو 100 جامع بمجزاء حفتنا فانال تبال حجزات ناول 15 شحن 300 وجه بمجار جامع جزيوم حرتسب سلالهونا أبركتناتنا شمعة مبرات اللي خدته لك جزية شمعة نيرو بر حد شحن حد 200 وجه جيرنا شمعة الحد حد كلاس كباو جيرنا هنا موجو سلسته موجو ناي حبشة موجو سلسته ناي كيم دومينيم النتات مسانات حبابيرن كبهاو تغيرو يو محاوراو قلقالة زملكت زوالد أتتات سرعة كريستنا تنكت سوا صبح انجرا 4 ديتات تطميقنا وزت مرتيت بر 4 شهوت بالمقار مالتيو نتطقمت زخون كدان كاب حرتسا اكيفنا حدش كدان يونا ينينا عمد قل عم مخبري 500 بر أبركتنا هنا سنة سرعة قبري نمفصام لعلي 600 بر لا قرش تغير وصاي تغيريو ناي مرار حسلطنا هنا نمستنقدو 2400 بر نسرت كفيت 540 بر نسلت انتي كارد موبايل اتوم سلطنتس اسلطنا يومس هم انجو ناوشت عدي يا بيت كريستياننا مالت ازي لبهال ارداتا يبلاي مጨረሻው ታገርና 25 ካርድ መሊናስ ኣብ ዓድኩም ለለው ህዝቢ ኣብ ገጠር ለሎስ ደው ኢልኩም ቤተሰብኩም ጠይቁ ኢልናዮ ስለዚህ ጠቅላላ ወጪት 9240 ብር ግልጋሎት ሕክምና ምስ መዳረግቲ አካላት ልምልከት ሕዱር ሕማም ንዘለለዎም ስሳት ሓከምቲ ደቂሶም ዝተሓከሙ ሓዊሱ ብር 50560 ቅዱስ ቄርቆስ ቤተክርስቲያን አበርኪትዩ ንጡና ሰዓትን ሓራሰንትን 16 በዝሒ 25610 حاجز تجاريو 4 طنسات نيران لحدحدان 3000 مدحنيت عزيزلن سينن قدوس قرقس سنبت مرتين سوكاغو اي ماتم غيرنا فارماسيتات بمدلاي مالتيو اتن مدحنيت 12 وጭ غيرنا ل4 طنسات يناي 4 ان اغاطامي تغلاغيلن نيو ابسلام مالتيو لهፃውንቲ ላብራቶሪን ፊዚዮቴራፒን ግልጋሎት ስሳይ ከተይ በዝሒ ተሐከምቲ 20330 ብር ወጪ ጌርና በዝሒ ተሐከምቲ 134 ጠቅላላ ድምር 96500 ንሕክምና ወፃኢ ቅዱስ ቄርቆስ ቤተክርስቲያን ገይሩ እዩ ካብ ሕብረተሰብ ብምትእኻብ ብካሽ ለይኾነ መድሓኒት በመድሓኒት እንዳገዛና ማለት እዩ ብሕክምና ዘለው ስቃታት ሕማም ቆርወት كيلعب سجات اللوز تمرتيت زتوسن مدحنيتات زي مركاو هم سجات العلو بتقالي قدوس كيرقوس بيتكريستيانن سبت تمرتيتن نام تمازابلت كوميتينن بحوار بمخان بتقالي بقلوت وصاي قديفها لعلي 610 شحن 509 بر نزت تمرتيت زي استواصو غيريو حدا غير እግዚአብሔር መስግኑ ላይ መንፈሳዊ ትምህርት ዝምልከት ከምተ ፎቶ ዝራአናዮ መስ ሰሙናዊ መርሃ ግብሪ ካውሶን እስከ 10 ሰዓት ኮርስ ነይዎም ሰንበት ፉሊ መርሃ ግብሪ ነይዎም ቤተ ንባብ ከምብውምንቲ ቤተ መጽሐፍት ከፊትናሎም ኢና ምሸት በተለይ ኣብ ሰሙና ሕማማት መንፈሳዊ ፊልሚ ናርአናዮም ነይርና ሓዳሪ ውይይት ለተኸታታሊ 4 መዓልቲ አካይድናና ህዝቡን ክቅጽል ያን ኩነታቱ ናይ 48 ሰባት አውዝ ትሪእዎ ኣለኹም ብጻቦና 48 ሰባት ነይው ብላይ ምቕራይ ኮርስ ልከታተሉ هذا بيت كريستيانا كم منفساو كوليج أبا فريمناتوس قدوس أبا سلامة كاساتي برهان إسرائيل 4 متحف قدوس حق زومنا نجرا ملكوت مرقات 4 شمونتي متحف يومنا أو زي ساعات لتوم كورس الكتاتو لبيتشا ناي 4 شمونتي متحف بنتصا كنبركتينا مالتي أو زي ساعات بتوصاخي نشمونتا وداسي مريم شمونتا خلطة مزمور داويد لكهاناتن لمعنانن دقاف تغيريو فلي مسكانا نزي سرحتي زي استواصو بمغاب نزتحاورنا وغنتا دبر سايل امنا يزغي كريستوس امرا بيت كريستيان لاچي دبر معزا اونا ارغاوي بيت كريستيان قدوس جيرغيس عيناله اديتات ايدر 03 قبيله زلو مؤمنان زتفالالي نا بيت مدحنيتات مالت فارماسي تكالات مايچون عدشون امقله زركو عبيت عدي عيدر حونا معارك اهادو بروموشن ገና ሕምኪና ሓውና ተስፋይ بفولي دما دبر سمايت قدوس كيرقوس بيت كريستيان مسكولهم كهنات ማህበረ ካህናቱን አባላቱን ካብ ልቢ ነመስግን ጠቅላላ ካብ ዕለት 5 ወርሒ 5 እንቅስቃሴ ካብ ልጀመርናሉ ካብ ጥር 5 ጀሚሩ እስከ هذه ለለናሉ ሚያዝያ 30 ጠቅላላ ድምር ወጻይ 685,483 ብር
لتفانقلتي أحواتنا زيغاتاتنا بيت كريستياننا غيراني مالتيو سلازي إذا كله كنقبرت لنا أفتا أبونا ريموية ماوني سياس مسلم لحاوس أيو لو ما أنت تحدثك نقبرت لنا لعلي إسرائيل حديش حوج الجورة عبيت عدي لمسلم بعرايه حريدو أبركيتهم يوم سلازي ريبورتنا زي سمبسل مأمنان أو ذل لكم كلكم تحققنا زنجر زسكابن وصو تحققنا كنسرح بزقاتامي كنت تشاركوس بيت كريستيان بيت سمرتي سنبتن أو عيد يقرب وسمعت لك زاوير ولا ولادة تدنقل ولا مسكول كبير شيء عندنا نوتات بنيام تسخاي إيش ما أخذ لهم نشتن تذكر من تان عاصيهم ويقول لهم نعرف نطرحهم ترى لهم لو زي وجن خنمو بس أبتدأ تشيل ريل تبارك تلحل ملك